ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ሎሚ ዕዱመይ ገዲም ተጋዳላይ ኣቶ ተኸስተ ተስፋማርያም፣ ኣባል 525 ዝነበረ፣ ካብ 1977 ኣትሒዙ ኣብ ገድሊ ኤርትራ ተሳቲፉ፣ ንናጽነት ማለት እዩ። ድሕሪኡ ኣብዚ ግዜ እዚ፣ ድሕሪ እዚ ነዊሕ ዓመታት፣ ካብ 2011 ኣብዚ ዓዲ ሽወደን ይነብር ኣሎ። ሎሚ እንገብሮ ዕላል ብምኽንያት መዓልቲ ናጽነት ዝሰፍሐ ዕድል ወይ ዝሰፍሐ ቦታ ሂብና ክንዘራረበሉ ኢና። ተመክሮኡ፣ መረዳእትኡ ብዛዕባ ናጽነት፣ ብፍላይ ድማ እቲ ድሕሪ ናጽነት ዝነበረ ናይ ተጋደልቲ ምንቅስቃሳትን ንለውጢ ዝነበረ ፈተነን ሓፈሻዊ ናቱ ተመክሮ፣ ናቱ መረዳእታ ከካፍለኒ እዩ። ድሕሪኡ ኣብዚ ሕጂ ዘሎ ኩነታት ምስኡ ተኣሳሲሩ ከዓ ኣዘራራቢ ብዛዕባ ዘሎ እቲ ጽምዶ ተባሂሉ ዝካየድ ዘሎ ንጥፈታት ወይ ፖለቲካዊ ምንቅስቃሳት፣ ንሱ ከዓ ብዛዕባኡ ዘለዎ መረዳእታ ከካፍለኒ እዩ። መጀመርታ ዕድመ ኣኽቢርካ ስለ ዝመጻእካ ኣመስግነካ። የቐንየለይ ሻይ። ጽቡቕ። እምበኣር ካብዚ ኣነ ዝገለጽክዎ ንእሽተይ መእተዊ ስፍሕ ዝበለ ንስኻ ባዕልኻ ድሕሪ ባይታኻ ንገረኒ እሞ ወይ ምስ ሰማዕቲ ክትላለ ካብዚ ዝበልክዎ ተወሳኺ ድሕሪኡ ናብዚ ሕቶታት ክንኣቱ። ሕራይ፣ ከም ዝበልካዮ ተኸስተ ተስፋማርያም እበሃል። ሳጓ ይፋሉል ብኸምኡ እየ ዝጽዋዕ፣ ናይ ሜዳ ሳጓ ማለት እዩ። ኣብ 1977 እየ ንሜዳ ወፅየ። ድሕሪ ኣብ ሜዳ ከዓ ኣብቲ መጀመርያ ተዋጋኢ ሰራዊት ተመዲበ። ኣብ ተዋጋኢ ሰራዊት ድሕሪ መውጋእቲ ከዓ መሊሰ ናብ ክፍልታት ናብ ወታደራዊ ዕጥቅን ስንቅን ተመዲበ። ኣብኡ ከም ተሓዝ መዝገብን ከም ሓላፍን ኮይነ ሰሪሐ። ኣብ መጨረሽኡ ኣብ 91 ናፅነት ምስ ኮነ ከዓ ድሕሪ ሓደ ዓመት ኣቢሉ ከዓ ናብ 525 ኮማንዶ ተመዲበ ከም ሓላፊ ስንቂ ናይ ክፍለ ሰራዊት ማለት እዩ። ፀኒሐ ፀሓፊ ሎጂስቲክስ ናይቲ ክፍለ ሰራዊት ኮይነ፣ ካብኡ መጨረሽኡ ከዓ ናይ ግንባር ናይ ስንቂ ሓላፊ ኮይነ ብስርሒት ዞባ ሓሙሽተ ተመዲበ ማለት እዩ። ክሳብ 2011 ከሎ ከዓ ንደገ ወፅየ ኣለኹ ማለት እዩ። ኦኬ፣ ሕራይ፣ ጽቡቕ መበገሲ። ኣብ ናይ ናጽነት ግዜ ንስኻ ከመይ ትዝክሮ እቲ ናጽነት ምስ ኮነ ንኤርትራ? ከመይ ትዝክሮ እቲ ኩነታት? እቲ መንፈስ ናይቲ ህዝቢ፣ መንፈስ ናይ ተጋዳላይ፣ ትጽቢት ናይቲ ህዝቢ፣ ትጽቢት ናትኩም፣ ብውልቂ ድማ ንስኻ ከመይ ነይሩ እቲ ናትኩም ትጽቢታት፣ ኩነታት? እወ፣ እቲ ኣነ ዝዝክሮ ምናልባሽ እቲ ናይ ህዝቢ ቁሩብ ኣደንጉየ እየ ንኣስመራ ኣትየ። ኣጋጣሚ ኣብ ቦታይ ኣብ ሄምቦል እዩ ነይሩ። ኣጋጣሚ ግን ኣብታ ናጽነት ክኸውን ከሎ ናብታ ናይ ግንባርና ናቕፋ ናይ ስንቂ ሓላፊ ንሓንቲ ወርሒ ከይደ ነይረ። ምቕያር ናይቲ እውን ነበረ ሓላፊ። ኣብኡ ከለኹ እዩ እቲ ናይ ናጽነት ሃዋሁ ኮይኑ። ካብኡ ደሓር ነዝነበረኒ ስርሐይ ኣጻይፈ ንቦታይ ምስ ተመለስኩ ከዓ ድሕሪ ሰለስተ ወርሒ ክኸውን እየ ኣስመራ ኣትየ። ስለዚ እቲ ህይወት ናይ ኣስመራ ከም ሰበይ እቲ ዳሕራይ ዝተኸታተል ናይ ኣብ ቴሌቪዥን እየ ዝፈልጦ። ብሓፈሽኡ ግን ተረዲእኒ። ኮይኑ ግን ዋላ እኳ እቲ ማለት ኣብ ኣስመራ ከመይ ነይሩ ኢልና ከም ነጥቢ እንተለዓልናዮ፣ ግን ሽዑ ግዜ ሙሉእ ኤርትራ ናጽነት ስለ ዝተጓናጸፈሲ፣ ኩለን ከተማታት፣ ኩለን ገጠራት፣ ነፍሲ ወከፍ ስድራ ቤት፣ ነፍሲ ወከፍ ገባር ነባሪ ናይቲ ዝነብሮ ዘሎ ከተማ ይኹን ገጠር ብዘየገድስ፣ እቲ መንፈስ ናይ ናጽነት ሲ ይንጸባረቕ እዩ፣ ትሪኦ ኢኻ ማለት እዩ። ሕጂ ዋላ ናይ ኣስመራ ዋላ ተዘየምጻእና ሲ፣ ግድን ከ ኣይኮነን ናቱ ስራሕ ከነምጽእ። ናይቲ ካልእ ከባቢታት ከ፣ ናይቲ ንስኻ ዝነበርካዮ ብቐረባ ዝረኣኻዮ ከመይ ነይሩ? እወ፣ ብሓፈሽኡ እዚ ዋላ ከይረኣኻዮ እውን ሲ እንታይ ክኸውን ከም ዝኾነ ሲ ተሓልሞ ነገር እዩ። ምክንያቱ እዚ ቃልሲ እዚ ሙሉእ ህዝቢ ኤርትራ ተሳቲፉ መጨረሽኡ ኣብ ምዕራፉ ዘብፅሖ ስለ ዝኾነ ዝጎደለ ተሳታፍነት ናይ ህዝቢ ኤርትራ ኣይነበረን። ምክንያቱ ኣብ ውሽጢ ብነብሩ፣ ብንብረቱ፣ ብገንዘቡ፣ ብሰቡ፣ ብጉልበቱ ካብ ደገ ከይተረፈ ንሜዳ ተሰሊፉ፣ መጻኢ ጥዑይ ህይወት ገዲፎም ንሜዳ ተሰለፉ። ናይ ሓባር ቃልሲ ህዝቢ ኤርትራ ብሙሉእ ተሳተፎ ቃልሲ ስለ ዝነበረ፣ ጌና ኮነ ቅድሚ ናጽነት ነቲ ሓጎሱስ ርዱእ ነገር እዩ። ኦሬዲ ምስ ኮነ ከዓ እቲ ናጽነት ምስ መጸ ከዓኒ፣ ዋ፣ እቲ ሓጎስ መዳርግቲ ኣይነበሮን፣ መዘና ኣይነበሮን። ምክንያቱ ትንቢቱ፣ ሃረርትኡ፣ ሕልሙ ተጋህደሉ ናይ መጨረሻ ግዜ ስለ ዝኾነ ኣዝዩ መዳርግቲ ዘይነበሮ ሓጎስን ታሽሙን ነይሩ። ብፍላይ ኣብቲ ከባቢና ነበርናዮ ከዓ ካብቲ ህዝቢ ንላዕሊ ከዓ ንሕና ንባዕልና ነቲ ናጽነት እኳ እቲ ዕላማ ኮይኑ መጨረሻ ዝወቃዕናዮ እንተኾነ፣ ኣብ ስክፍታት ኣስመራ ክተሓዝ ከሎ ግን ልክዕ እቲ ኣብ ባጽዕ ዘጋጠመ ፍጻሜ ናይ ነፈርቲ ዝሃረምዎ ናይ እንታይ ኢና ንብሎ? ደብዳብ። እወ፣ እቲ ናይ ነፈርቲ ደብዳብ ብናፓል ዝገበርዎ ናይ ቅብጠት ኣስመራ ከምኡ ከይድገም ኣዝዩ ስግኣታት ነይርና። ሕጂ ተፈራረቐ ትፅቢታት ጌርና ኢና ነቲ ዜና ተኸታቲልናዮ ማለት እየ። ድሓር ኣብ መጨረሹ ግን ኩሉ ነገር ተወዲኡ ምስ ሰማዕና ግን በቃ መዳርግቲ ዘይነበሮ ሓጎስ እዩ። ሰብ ነንሕዱ ክሰዓዓም፣ ብፍላይ እቶም ኣሃዱና ከዓ ብምሉኦም ኣብ ሓጎስ ገሊኦም ስቕ ዝብሉ፣ ገሊኦም ዝዘሉ፣ ገሊኦም ዝፃወቱ፣ ገሊኦም ጓይላ ዝኾኑ፣ በቃ ምሸት ኢና ሰሚዕና እቲ ወረ። ኣቐዲሙ ግን ብሬድዮ ድምፂ ሓፋሽ ይከኣሎ ከኣሎ እንዳበለ ኣንፈት ናይቲ ስርሒታት እንዳተቃልሐ ይመፅእ ስለ ዝነበረ ዳርጋ ቀሪብናያ ነርና ስለ ዝኾና መዛርግቲ ዘይነበሮ ከምኡ ክድገም ኢልካ ዘይትሓስቦ ሓጎስ እዩ በቃ። ሕራይ፣ ድሕሪኡ ክሳብ 93 94 ዝነበረ ኩነታት ከመይ ትዝክሮ? ክሳብ ኣብ ማይ ሓባር ዘጓነፈ ናይ ስንኩላን ምርሻን እውን ነይሩ፣ ድሕሪኡ ቅድሚኡ እውን ተቃውሞታት እውን ነይሩ ናይቶም ናይ ተጋደልቲ ማለት እዩ። እዚ ኸ ከመይ ትዝክሮ ንስኻ? እቲ ትርጉሙን እቲ መልእኽቱን ከይርዳእካ ነይሩ ዶ? ከመይ ነይሩ ናትካ መረዳእታ፣ ናትካ ደገፍ ወይ ተቃውሞ ኣብቲ ዝነበረ ተቃውሞታትን ኣብቲ ዝነበረ ፍትሒ ናይ ምድላይ ምንቅስቃሳትን? እወ፣ ብጣዕሚ ኣዝዩ ዘሕዝነካ ፍጻሜ ከይደንጎየ እቲ ፍጻሜ ዝመጽእ፣ እቲ ንኩሉ ህዝቢ ኤርትራ ንዓና እውን ከም ሰብ ዝረኣየና ፍጻሜ ማለት እዩ። ምክንያቱ እቲ ኣድማ ናይ ተጋደልቲ ንባዕሉ መበገሲ ናይ ተቃውሞ እዩ። እቲ ተጋዳላይ ሲ ኣብቲ መሪሕነት ኣብቲ ግንባር ሙሉእ እምነት ስለ ዝነበሮ ናብዚ ኣድማ እዚ ንኸይድ ድሌታት እውን ኣይነበሮን። ዋላ እውን ብትዕግስቲ ብዓቕሊ ቀስ ኢሉ እውን ምኸደ ነይሩ። ግን እቲ ዝነበረ መግለፂ ቀልጢፍካ ደሞዝ ኣይወሃብን 4 ዓመት ተፀበ ትብል ግን ነቲ ተቃውሞ ዓዲሙ ውፅኢት ናይ ተቃውሞ ከዓ ብዘሕዝን ፍፃመ ከዓ መጨረሽኡ ተዛዚሙ ማለት እዩ። ምክንያቱ እቲ ሕቶ ናይ ብሓቂ ቁኑዕ ሕቶ እዩ። ነቲ ፀገም ናይቲ ውድብ ፀኒሑ መንግስቲ ዝኾነ እውን ሽዑ እውን ብድሆ ምዃኑ እናተረድኦ ከሎ ግን ንሱ እውን ክነብር ስለ ዝነበሮ ምስቲ ኣብ በረኻ ዝነበረ ኩነታትን ድሕሪ ናፅነት ዘጋጠመ ኩነታትን በበይኑ እዩ። ኣብ በረኻ ኣብ መዓስከር ብሓባር ትነብር፣ ሓዳር ዘለዎ እውን ኣብ ናይ ሓዳር ቦትኡ ዝነብር፣ ቆልዑ እውን መእለይ ቆልዑ ነይርዎ እዩ። ኣስመራ ምስ ኣተወ ግን ሰብ ህይወቱ ክመርሕ ስለ ዝነበሮ፣ ገዛ ክህልዎ ስለ ዝነበሮ፣ መግቢ ክህልዎ ስለ ዝነበሮ፣ ደቁን ስድርኡን ዘመሓድረሉ ቁጠባዊ ዓቕሚ የድልዮ ነይሩ። እዚ ግን ግብራዊ ኣይኮነን። ዋላ በቲ ሽዑ ዝተዋህበ መልሲ እውን እቲ ናይ መጨረሻ ግብረ መልሲ እቲ ተጋዳላይ እቲ እምነቱ እቲ ናይ ብሓቂ ቁኑዕ ልባዊ ድሌታቱ በቃ ተመሊሱ እዩ ዝብል ኣረዳድኣ ከዓ እቲ መልሲ ሒዙ እዩ ከይዱ። ድሓር ንፅባሒቱ ግን ዘይተፀበየ ፍፃሜ ኣጋጢሞ በቃ በብዘለዎ ሰብ ከዓ ካብ ቦትኡ ካብ ቦትኡ እናተለቕመ ይኸይድ። ዘሕዝን ፍፃሜ ቀዳማይ ፍፃሜ እዚ እዩ። ብፍላይ ከዓ ንሕና ብ25 ስለ ዝነበርና እታ ኣሃዱና ብምሉእ ዘይኮነስ ገለ ክፋሉ እዩ ተሳቲፉ ነይሩ። ድሓር ኣብኡ ከሎ እዚ 525 ኣርባዕተ ድልዱል ብርጌድ እዩ ነይሩ። ነዚ ኣርባዕቲኡ ብርጌድ ብምሉእ ተማሕዩ ኣብ ኩለን ኣርባዕቲአን ግንባራት ከም ዝኸይድ ተገይሩ። ካብ ሽዑ ትሒዙ እዩ ነዚ ሕጂ በፂሕናዮ ዘለና ዓመፅ መቐፀልታ ኮይኑ ዝኸይድ ዘሎ ማለት እዩ። ስለዚ ኣይደንጎየን። ስለ ዝተታሕዘ መደብ ስለ ዝፀንሐ ውሽጣዊ ናይ ነዊሕ መደብ ናይቲ ውድብ ካልእ መንገዲ መኣዝኑ እናቐየረ ስለ ዝመፀ እዩ ናብዚ ኩነታት እዚ ኣብ መጨረሻ በፂሕና ማለት እዩ። እዚ ካብቲ ዘሕዝን ፍፃሜ ኮይኑ ልዕሊኡ ግን እቲ ናይ ስንኩላን ከዓ ዝኸፍአ ማለት እዩ። ናይ ስንኩላን ከዓ ንገዛእ ርእሶም ናይ ብሓቂ ገበን ዝገበሮ ኣይነበረን። ሓቀኛ ሕቶ እዮም ሓቲሞም፣ ፀጊሙና ዝብል ጉዳይ እዮም ኣልዒሎም። ነዚ ከዓኒ እቲ መልሱ እቲ ዝረኣናዮ ኩሉ ሰብ ዝፈልጦ ብጥይት ዘይትፅበዮ እዩ። ካብ ሓደ ስንኩል ንሃገር ናፅነት ህይወቱ ከፊሉ ፍርቂ ኣካሉ ዝመፀ ሰብ ብጥይት ክስተሃሎ ከለካ ዋላ እቲ ብሓበሬታ ምስ ሰማዕናዮ ከማን ንገዛእ ርእስና ንሕና ንገዛእ ርእስና ኣካል 525 ኮይና ኣብ ወርበይላ ነርና። ካባና ዝኸዱ ኣሃዲኦም ነቲ ስርሒት ፈፂሞሞ ብወረ ኢና ሰሚዕናዮ ንሕና እውን። ኩሉ ሰብ ከዓኒ ብኡ ዘይሓዘነ ወይ ዘይደንገፀ ምክንያት ኣይነበረን። ግን ኣፉ መሊኡ ከዓ ደቂ ኣሃዱኹም እዮም ስራሕ ፈፂሞሞ ትብለኒ ኣለኻ? እወ፣ እቲ ዳሕራይ ሰማዕናዮ ከም ሰብና ማለት እየ። ከም ሰብና ንሕናስ ኣብ መዓስከር ቦርበሬላ ኢና ነርና። ዳሕራይ ግን ነቲ ስርሒት ኣባላት 525 ከም ዝወስድዎ ከም ዝገበሮ ኢና ሰሚዕና ማለት እዩ። ከም ነፍሲ ወከፍ ሰብ ማለት እዩ። ሽዑ እሞ እስከ ናይ ሽዑ ዝኽሪ ንገረኒ። እቶም ከምኡ ፈፂሞም ዝመፁ መቸም ዋላ ብውልቂ ክስቶ ክስቶ እንተዘይበልና ወይ ክንብል እውን ግቡእ እንተዘይኮነ፣ ምክንያቱ ብዙሕ መስርሕ ናይ ሕጊ ክሓልፍ ስለ ዘለዎን ካልእ ኣጀንዳ ስለ ዝኾነን ማለት እዩ። ግን ከም ርእይቶ ግን ምስ ተመለሱ ሲ እንታይ ዓይነት ስምዒት ነይርዎም ንሶም? ብልክዕ ኣሚኖምሉ ገይሮሞ ድሕሪኡ ዝኾነ ጣዕሳ ኣይነበሮምን? ብሓፈሻዊ ርእይቶኻ ወይ ዝኽርኻ ኢኻ ተካፍለኒ ደልየ። ዶስ እቲ ዝገበርዎ ጣዕሶም እሞ ሕማቕ ከም ዝገበሩ እዮም ዝኣምኑ ነይሮም ኣብቲ ግዜ እቲ ዝነበሩ ንስራሕ ሰሪሖሞ ምስ ተመለሱ። እወ፣ ኣየነይቲ ኣሃዱ፣ ናየነይቲ ብርጌድ፣ ናየነይቲ ሓይሊ፣ ናየነይቲ ጋንታ፣ ኣየነይቲ መስርዕ ኣይንፈልጥ ኢና። ጥራይ 5:25 ገይሮሞ እቲ ሓበሬታ መፂና። ስለዚ ብቐጥታ እቶም ዝገበሩስ ኣይተፈልጡን። እንታይ ዓይነት ሲስተም እዩ ነይሩ፣ በየናይ መንገዲ እዮም ከይዶም፣ በየናይ ተመሊሶም ዝፈልጥናዮ ሓበሬታ ኣይነበረን። እተን በዳጊድ ከዓ በቦትአን ነይርወን። እቲ ኣብ ቦርበሬላ ነበረ፣ ንሕና ነበርና ኣሃዱ ከዓ ክፍልታት እዩ ነይሩ ማለት እዩ። ሕራይ። መቸም ድሕሪ እዚ ኩሉ ንስኻ እውን ብገድሊ ዝተሳተፍካዮ፣ እቲ ዝግባእካ ወይ ዝኣመንካሉ ዝገበርካሉን ዘበርከትካሉን ድሕሪ ነዊሕ ዓመታት ናጽነት ኮይኑ፣ ሕጂ ድማ 34 ዓመት ናይ ኤርትራ ኩነታት ንርእዮ ኣለና። ሕጂ ንርእዮ ኣለና ኢልና ካብ ምሕላፍ ግን ብኣንደበትካ እቲ ንስኻ ዝተጋደልካሉን ህዝቢ ደቁ ዝሃበሉን ከማኻ ዝበሉ መሳቱኻ ዝተሰውኡሉን ድሕሪ 34 ዓመት ናይ ኤርትራ ኩነታት ከመይ ትገልጾ ንስኻ? የሕዝነካ እዩ። ኣዝዩ ኣብ 34 ኣይኮነን፣ ኣብ 10 ዓመት ከማን ከምዚ ሕጂ ዘለናዮ ፍጻሜታት እንተጋጢሙ ትጻወሮ ጉዳይ ኣይኮነን። ምክንያቱ እቲ ህዝቢ ኤርትራ ሲ እቲ ክቃለስ ከሎ ብሙሉኡ ተሳቲፉ ነቲ ቃልሲ ኣብ መጨረሻ መዕረፊ ከብፅሖ ከሎ ኩሉ እቲ ናይ ዝሓለፈ ስርዓታት መጨረሻ መኸተምታ ክገብረሉ ካብ ግፍዒ ነፃ ኮይኑ ገዛእ ሃገሩ ባዕሉ ከመሓድር ብሰላም ከቢሩ በቃ ናብቲ ዝለዓለ ናይ ብልፅግና ናይ ምዕባለ ጎደና ናብኡ ክኸይድ ኩሉ ሰብ ከዓ መሰላቱ ሓልዩ ተምሃራይ ክመሃር ሰራሕተኛ ክሰርሕ እዛ ሃገር ከዓ ብቴክኖሎጂ ብካልእ ደረጃ ንክትምዕብል ንክትዓቢ እቲ ባህጊ ናይ ኩሉ ሰብ ማለት እዩ። ግን እቲ ዝኾነ ግን ክትገልፆ ኣይትኽእልን ኢኻ። ትሕቲ ባዶ እዩ ተራቢሑ ንደሓር። ምክንያቱ እቲ ናፅነት ክውን እዩ፣ ክንክሕዶ ዘይብልና እዩ። መዓት ጀጋኑ ተኸፊሎም ነዛ ሃገር እዚኣ ናብዚ ኣብቂዖማ እዮም። እቲ ክውነት ነቲ ህዝቢ ዝረኸቦ በደልን ግፍዕን ግን ካብቶም ዝሓለፉ ስርዓታት ተዘይከፊኡ ምስኦም እውን ተዘዋዝሮ ይኮንካን ማለት እዩ። ስርዓት ሃይለ ስላሴ ነይሩ፣ ስርዓት ደርግ ነይሩ እዩ። እቲ ዝሓለፈ ኩነታት ምዝንሃን ኣነፃፂርካ ክትሪኦ ከለካ ኣይራኸብን እዩ። ኣዝዩ ኣብ ህዝቢ ዝወረደ በደል እዚ ውድብሲ እምበር ዶ ናህና እዩ ይብል ኸውን እቲ ህዝቢ። ንሕና እውን እምበር ዶ እቲ መሪሕነት ናህና እዩ እዚ ከምዚ ገይሩና ዝኸይድ ዘሎ ኢና ንብል። ምክንያቱስ እቲ ህዝቢ ዝፅበዮ ሰላምን ዕቤትን፣ እቲ ዝረኸቦ ከዓኒ ስደትን መቕሰልትን ማእሰርትን። ካብ ኩሉ ከዓ ዘሕዝነካ ፍፃመ ከዓኒ እቶም መራሕትና ንብሎም ዋላ ሓንቲ ኣብ ሰውራ ፅቡቕን ሕማቕን ነይርዎ እንድዩ። ግን እቶም መራሕትና ንብሎም ከዓኒ ልዕሊ 24 ዓመት ምስ ስድርኦም ከይተራኸቡ ኣብ ጉድጓድ ክሰፍሩ ከለዉ፣ ብድሕሪኡ እቶም ጋዜጠኛታት መንእሰያት ከዓ ንባዕሎም መፃኢ ናይዛ ዓዲ በቲ ነፃ ፕረስ ክውሕስዎ ብዝኽእሉ መንገዲ እውን ከምኡ ኣብ ትሕቲ ጉድጓድ ሰፊሮም ክበልዩ ከለዉ ግን የሕዝነካ። ካብ ኩሉ ከዓ ሰማዒ ዘይብሎም፣ ኣይ ኣብ ሕጊ ክቐርቡ፣ ኣይ ምስ ስድርኦም ክራኸቡ ዘይንቡር እዩ ካብቲ ዝሓለፈ ስርዓታት ክትሪኦ ከለካ ማለት እዩ። ኩሉ ክትገልፆ እውን የፀግመካ። ብጥቕልል ብዝበለ መንገዲ ግን እምበር ዶ ናህና እዩ እዚ ስርዓት እዚ ኣብ ምባል እዩ ተበፂሑ ማለት እዩ። ብናትካ ዝኽሪ ወይ ብናትካ ተመክሮ እቲ መሪሕነት ሕጂ ድማ ኣብ ስልጣን ዘሎ ዋላ ብውልቀ ሰብ ደረጃ እውን ርኢናዮ ወይ ብእኩባት ውሑዳት ክኾኑ ይኽእሉ ብዙሓት ብዘየገድስ ብልክዕ እዚ ሕጂ ዘለዎ ክህሉ ከም ዝኽእል ዘንፀባርቕ ባህርያት ነይርዎም ዶ? ብዙሓት ሰባት ካብ ቀደሙ ከም ዝነበረ እዮም ዝገልፁ። ብዙሓት ተንተንቲ፣ ብዙሓት ርእይቶ ወሃብቲ ካብ ቀደሙ ዲክታተር እዩ ነይሩ፣ ካብ ቀደሙ ናይ ፀጋም መንገዲ ሒዙ ዝመፀ እዩ፣ ፈተው ነብሱ እዩ ወይ ከዓ ዲክታተር ክኸውን ከም ዝኽእል ዝተፈልጠ ነይሩ ዝብሉ ሰባት ኣለዉ። ገለ ከዓ ኣብ መስርሕ እዩ ከምኡ ኢሉ በቂሉ ከምኡ ኢሉ መፂኡ ሃንደበት ተጋሂዱልና ዝብሉ ከዓ ኣለዉ። ንስኻ ነይሩካ ዶ ስክፍታ፣ ነይሩካ ዶ ከምኡ ዓይነት መረዳእታ ወይ ስግኣት ቅድሚ ናፅነትን ኣብ መጀመርታ ናፅነትን? እወ፣ ኣብ ቅድሚ ናፅነት ክሳብ ከምኡ ዓይነት ስግኣት እኳ እንተዘይኮነ ምስጢራዊ ሰልፊ ምስ ምንባሩ ግን እንታይ ገለ ነገር ተደጒሉ እንድሕር ከም ዘሎ ፈሊጥካ ፅባሕ ንግሆ ከዓ ተደጒሉ ክኸይድ ምዃኑ መቐፀልታ ናቱ ከዓ ክህሉ ምዃኑ ትርድኦ ማለት እዩ። ግን ምናልባሽ እቲ ምስጢራዊ ሰልፊ ከምቲ ኣገላልፅኡ ንናፅነት ከም መሰጋገሪ ኣብ ዝኾነ ተመክሮ ሰውራታት ዓለም እውን ስለ ዘሎ ኣብኡ ከዓ ስለ ዝስራሓሉ መውቅዒ ሸቶ ነቲ ንስኻ ትቃለሰሉ ዕላማ ናፅነት እዩ ኢልካ ኣብ ዝኣመንካሉ እዋን እሱ እውን ጎቦ ልብኻ ይገብረካ ማለት እዩ። ምክንያቱ ከይተገፍሓና ደኣ እምበር ኣብ ካልኣይ ውድባዊ ጉባኤ ተሳቲፈ ነይረ ኣነ። ግዜ ዶ ታሽም ትኸና ትኸውን? ደሓን ኣምፅኣ ፀገም የብሉን። እወ፣ ኣብ ካልኣይ ውድባዊ ጉባኤ ተሳቲፈ ነይረ እየ፣ ተመሪፀ እየ ከይደ ኣትየ። ምናልባሽ እቲ ደረጃ ዓቕሚ ናተይ ልዑል እዩ ነይሩ ንምባል ዘይኮንኩ፣ ግን ካብ ብዙሕ ኣሃታሲ ተዋፂእና ምርጫ ክግበር ከሎ ንዓይ ይመርፁኒ። ኣነ ከዓ ተመሪፀ ይኣቱ። ኣብኡ ዝረኣኽዎ ኣብ ኩሉ ነገር ኣድኒቐ እየ መፅየ። ዋላ ምስ መፃኹ ብዛዕባ እቲ ኩሉ ነገር ኣገባብ ኣመራርፁ፣ ድምፂ ኣወሃህቡ፣ ኣተሓፃፅኡ፣ ኣጋላልፅኡ ኩሉ ነገር ዋላ የዕልለሉ ነይረ ነቶም ኣባላትና። ዳሕራይ ግን ምስጢራዊ ሰልፊ ከም ዘሎ ምስ ፈለጥኩ ግን እቲ ሽዑ ዝረኣናዮ ናይ ሓሶት ጉባኤ እዩ ተኻይዱ። ሕጂ ተመሊስካ ክትኣምኖ ኣይትኽእልን ኢኻ። ምክንያቱ ክልተ መዓልቲ ድዩ ወሲዱ፣ ሰለስተ መዓልቲ እዩ ወሲዱ። በዓል እቶም መሪሕነት ብምሉኦም ምሳኻ እዮም ዘለዉ። ኣብቲ ንጉኡ ቁርሲ ድዩ ምሳሕ ድራር ዲኻ ጌርካ ናብቲ ኣኼባ ትውዕለሉ፣ ተዕርፈሉ፣ ናይ ሻሂ፣ ናይ ምሳሕ፣ ናይ ድራር ግዜ እናሓለኻ እዩ። ሕጂ ክሳብ ክንድዚ ተዋስኦ ኣብ ቅድመኻ ክርእየካ ከሎ፣ እቲ ንድሕሪት ተመሊስካ እንታይ እዩ ዝኸውን ነይሩ ኢልካ ኢኻ ትሓስብ። ምክንያቱ እቶም መራሕቲ ሽዑ ተመሪፆም እየ ዝብል ነይረ ኣነ። ዳሕራይ ግን እቲ ምስጢራዊ ሰልፊ ከም ዝነበረ፣ ቅድሚኡ ጉባኤ ይካየድ ነይሩ ከም ዝነበርኮ፣ ንሱ ሲ ናይ ሓሶት ጉባኤ ብግቡእ ከማኻ ነቲ ኣኼባ የካይድዎ። እቶም ዝሓቱ ይሓቱ፣ እቶም ዝምልሱ ይምልሱ፣ እቶም ዝውስኑ ከዓ ይውስኑ። እቶም ሽዑ ተመረፁ ከዓ ሽዑ ንስኻ ዝሓፀኻዮም ወይ ድማ ድምፂ ዝሃብካዮም ኮይንካ ትቐርብ። ሕጂ ኣብዚ ግር ብለካ ግን ክሳብ ክንድኡ ነቲ ምስጢራዊ ሰልፊ ዕላምኡ ምስ ፈለጥካ ከዓ መሰጋገሪ ናፅነት መውቅዒ ሸቶ እዩ። ተመኩሮ ናይ ሰውራት ዓለም ከዓ ከምኡ እዩ ዝተባሃለ ከዓ ነዚ እውን ከም ሓደ ኣካል መስርሕ ናፅነት ኢልካ ትሓስብ። ክሳብ ከምቲ ሕጂ በፂሕዎ ዘሎ ይኸውን ኢልካ ክትሓስብ ግን ዋላ ብምሉእ ዋላ ዝበዝሕ ተጋዳላይ ሲ ኣዝዩ ልዑል እምነት ይቃሊስዎ። እንታይ ዶ ተመክሮን ፍልጠትን ነይርዎ እዩ ዝበዝሕ እዚ ኣብ ደረጃና ዝወረደ ሰብ ሲ፣ ንፈልጦ ጉዳይ እውን ነይሩ ኢልካ ክትዛረብ ኣይትኽእል ኢኻ። ጥራይ እቲ ድልየትን ወንን ሃገራዊ ስምዒትን እቲ ናብቲ ናብ ቃልሲ ዘውፈረና ማለት እዩ። ሕጂ ምናልባት ብዙሕ ሰብ ነዚ ብሃገራዊ ስምዒት እዮም ከይዶም ኣይፈልጥዎን እዮም ነይሮም እዩ። ግን ሃገራዊ ስምዒት ከዓ ንገዛእ ርእሱ ዳሕራይ ናብ ነገር ትቕይሮ ኢኻ ማለት እዩ። ልክዕ ንዝኣመንካሉስ ተቋርፆ ዘይኮንካ መጨረሽኡ ዝዛዝሙ። ስለዚ እዚ ካብቲ ቁር ሰጋእ ዘበለኒ ክሳብ ሕጂ እውን ነዚ ህዝብና ጎቦ ልቡ ገይርዎ ዘሎ እዚ እዩ። ምክንያቱ መተካእታ ናይዚ ምስጢራዊ ሰልፊ ከዓ ክህሉ ስለ ዝኾነ ሰብ ሕጂ ነዚ ከይተረድኦ ከይዱ። ኣብቲ ሜዳ ሕጂ ሰለስተ ዓይነት ተጋደልቲ ነርና። ገሊኦም ተራኢና፣ ገሊኦም ካድር እዮም፣ ገሊኦም ኣባላት ምስጢራዊ ሰልፊ እዮም። ሕጂ እውን ልክዕ እዚ ሰብ በብእኩብ ብሓባር ዝጓዓዞ ህግደፍ ኢና ኢሉ ዝቃለሶ ኣብ ውሽጦም ከምኡ ከም ዘለዉ ክርድእዎ ኣይኮኑን። ንሕና ተመክሮ ካብኡ ካብ ኮነ ኣብ በረኻ ከማን ተሓቢእኻ ካብ ዝሰርሐ ኣብዚ ምዕቡል ዓለም ዳ እንታይ እሞ ብSMS ጌርካ ኣብ ገዛ ኣብ ድላይካ ብቴሌፎን ብዙም ተራኺብካ እኳ ኢኻ ትዕዮ ትፍፅሙ። ኣብዚ እውን ህዝቢ ኤርትራ ነዚ ተመክሮ እዚ ፈሊጡ እንተዝቕፅሎ ፅቡቕ መስለኒ። ይንኡ ግን ኣብኡ ነበረ ዘረባታት ናይ ኢሳያስ ኣፈወርቂ እንታይ ዓይነት ሓሳባት እንታይ ዓይነት ርእይቶ እዩ ዝመፅ ነይሩ ከዓኒ ንዓኻ ከ እንታይ ገቦ ገብረካ በዓል መፃኢ ኤርትራ ተስፋ ዶ ኢኻ ትብል ማለት እዩ። ሕጂ ብዙሕ ነገር እዩ ካብቲ ክዝክሮ ዝኽእል። ሓደ ካብቲ ብዛዕባ ሕብረ ሰልፋዊ ስርዓታት ዝብል ሕቶ ኣብኡ ክትዕ ምስ ተላዕለ ኢሳያስ እንታይ እዩ ዝብል? ናይ ግድን ሕብረ ሰልፋዊ ስርዓት ክህሉ ኣለዎ። ሰልፊ ማለት መስትያትካ እዩ። መስትያት እንድሕር ዘይብልካ ከዓ ጌጋኻ ኣይትፈልጥን ኢኻ። ስለዚ ሰልፊ ሃልዩ ንጌጋኻ ዓገብ ክብለካ ከሎ ንስኻ ከዓኒ ናይ ግድን ኢኻ እምበኣር ጌጋኻ ፈሊጥካ ኣሪምካ ክትከይድ። ሰልፊ እንተዘየለ ግን ኩሉ ግዜ ናብዛ ሕጂ ዘለናያ መንገዲ ከም ዝወስደና እዩ ንሱ ዝዛረበሉ ባዕሉ ማለት እዩ። ስለዚ ኣብዚ እንታይ ትኸውን ንስኻ ትኣምን ማለት እዩ። ፅቡቅ። ድሕሪ 20 ገለን ዓመታት ድሕሪ ናፅነት 2000 ገለን ከዓ ኣብ ዝኾነ ሜድያ ቀሪቡ እንታይ ማለት እዩ ምርጫ፣ እንታይ ማለት እዩ ሰልፊ፣ እንታይ ማለት እዩ ኢሉ ከም ዘባጭዎ ከዓ ሰሚዕካ ትኸውን ኢኻ። ምርጫ ዝደለና ብወርሒ ይኺድ ካልእ ካልእን ብድዐ ዘለዎ ዘረባ ከም ዝተዛረበ ሰሚዕካ ትኸውን ኢለ ይኣምን እሞ ሽዑ እንታይ ተሰሚዒካ ንዓኻ? ምናልባት ኣብ ኤርትራ እንድሕር ኔርካ ወይ ኣብ ስደት እንድሕር ኔርካ ክልተ ተጋራጨውቲ ዘረባታት እሞ ከዓ ዘየራኸቡ ኣርእስታት እዮም ናብ ህዝቢ በፂሖም እሞ ሕጂ ንዓኻ ከም ተጋዳላይ እንታይ ተሰሚዕካ? ድሕሪ ዝኩሉ ናይ ቃልሲ ዓመታትኩም ሕብረ ሰልፋዊ ክኸውን እዩ ሃገር ወይ ከዓ ብከምኡ ክንምራሕ ኢና ኢሉ ነይሩ። ድሓር ግን ብግምጣሉ ካልእ ምስ በለ ከመይ ተሰሚዕካ ንዓኻ? በቃ ንድሕሪት ናብታ ካልኣይ ጉባኤ መሊስኒ። እታ ካልኣይ ጉባኤ ንሱ ተዛረባ ዘረባ ኣብኡ ግን ንእግረ መንገደይ እንታይ ብል ነይሩ መሲሉካ? ብዛዕባ ምትዕፃፍ ትብል ኣርእስቲ ምስ ተላዕለት ክትተዓጸፍ ኣለካ፣ ግን ተዓጺፍካ ከይትተርፍ ክትጥንቀቕ ኣለካ ትብል ዘረባ፣ ሻዕ ዝዘረባ ዘረባ ነይራ። እንታይ እያ መሲሉካ እዚኣ? እቲ ቃልስና ካብ 77 ክሳብ 87 እቲ ናይቲ መንግስቲ ቅዋም እንታይ እዩ ነይሩ? ኣንጻር ሃጽየነትን ጽዮነትን እዩ ዝብል ነይሩ። ኣንጻር ሃጽየነትን ጽዮነትን እናተባህለ ሽዑ ኣብቲ ጉባኤ እንታይ ተባሂሉ? እዚ ኣንጻር ሃጽየነትን ጽዮነትን ሲ ኣብ ዲፕሎማሲያዊ መንገዲ ከስርሓና ኣይከኣለን። ምኽንያቱ ስለ ዘየስርሓና እዚ ሃጸይነትን ጽየነትን ክንገድፎ ዝብል ክትዓት ዝነበረሉ ኣብቲ ምሽጣዊ ሰልፊ ክኸውን ይኽእል እዩ። ኣብታ ናና ጉባኤ ግን እንታይ ይመጽእ ከም ጭርሖ ባነር ገይሮም ዋላ እውን ንዓና ኣብ ክንዲ ኣንጻር ሃጸይነትን ጽየነትን ምባል ኣንጻር ዓሌታዊ ኣድልዎን መግዛእታዊ ዕብለላን ኢልና ንሓዞ ተባሂሉ። ሕጂ መግዛእታዊ ዕብለላ ማለት ሃጸይነት እዩ፣ ዓሌታዊ ኣድልዎ ማለት ጽየነት እዩ ማለት እዩ። ስለዚ እዚ ከስርሓና ክእል እዩ ንብምሉእ ኣብ ክንዲ ብቐጥታ ትገልጾ ዘለኻ ማለት እዩ። ግን እዚ ክንብል ኮልና ኣብ ዲፕሎማሲያዊ ጉዳይ ክትተዓጸፍ ትብል ተዓጺፍካ ንኸይተርፍ ክትጥንቀቕ ኣለካ ትብል ዘረባ ነይራ። እታ ዘረባ እቲኣ ኣብታ እዋን እቲኣ ኣብቲ ጉባኤ ካብቲ ብፍሉይ ዝዝክሮ ሕጂ ኣነ ካብ ሶቪየት ሕብረት ኣብ ጎኒ ደርጊ ኮይኖም ኣንጻርና ካብ ዝቃለሱ ኣብቲ ቃልሲ ብዙሕ ሰብ ዝቃወሞ ነበረ። ሶቪየት ሕብረት ኣድሓርሓሪት እያ፣ ኣግላሲት እያ ዝብል ክነብር ኖ እዩ ዝብል ነይሩ እቲ ውድብ። ኣይኮነትን። እንታይ ኢላ ጉጉይ ናይ ወፃኢ ሜላ እዩ ዘለዋ ተባሂሉ ኣድሓርሓሪ እያ ዝበለ ሰብ ከማንሲ ብዓይኒ ስግኣት ይጥመት ነይሩ ሽዑ። ብፍላይ ከዓ እቶም መንቋዕቋዕታ ዝነበሮም፣ ዝርድኦም፣ ፖለቲካዊ ብስለት ዝነበሮም፣ መፃኢ እውን ዝግምግምዎ ነበሩ ማለት እዩ። ሕጂ 10 ዓመት ብዓይኒ ፍርሒ ስግኣት እንዳኸድና ኮልና ኣብታ ጉባኤ ግን እታ ክትዕ ተላዒላ። ሶቪየት ሕብረት ኣድሓሪ እቲ ህዝቢ እቲ ሰራዊት እንታይ ኮይኑ ኖ ኣድሓርሓሪት ኣይኮነትን ኣግላሲት ኣይኮነትን ኢሉ እዩ ንኣእምሮ ቀሪፁ ኣብቲ ክትዕ ኣልዒልዎ። ሕጂ ዝበዝሕ ሰብ ከምኡ ተኸቲዑ ኣብ መጨረሻ ኢሳያስ ክምልስ ከሎ ዋ ኣብዚ 10 ዓመት ኣባና ዝገበረ ግፍዒ ሶቪየት ሕብረት ኣባና ዝወረደቶ ኣደራዕ ኣብ ንግምግመሉ እዋን ንሶቪየት ሕብረት ንኹናን ፈረቓን ኣይንኾንና እዩ ነይሩ ዘረባ። ንኹናን ፈረቓን ኣብዚ እንዲ ጉባኤ እንድሕር ከይኮንናዮ መፂና እዚ 10 ዓመት ዋላ ሓንቲ ኣይገበርሀናን ኢና ክንብል ማለት እዩ። ስለዚ ኣብዚ ንኹንናን ፈረቓን ተባሂሉ እዩ መደምደምታ ተገይርዎ እዩ። ሕጂ ምስዚ ናይ ሕጂ ክሪኦ ከለኹ ንእግረ መንገደይ እንታይ ክዛረበ ደሊ ኣሜሪካ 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 እንዳበልና ኢና ንፀምም። ሶቪየት ሕብረት እዮም ቀንዲ ፀላእትና ንዓና። ኣብቲ ንሕና ዝረኣናዮ ግን ምናልባሽ ሓደ 50,000 ስውኣትና ሶቪየት ሕብረት ክኾኑ ይኽእሉ እዮም። ንሕና 77 ተሰሊፍና መጀመርያ ውግእ ባፅዕ ክንሳተፍ ኮልና እዚ ፋሉል ዝበሃል ከቢድ ብረት ንሱ እዩ ተቐቢልና። ከም ዓይነት ደብዳብ ከምኡ እሞ እቲ ከቢድ ብረት ተሓዊስዎ ነፈርቲ ተሓዊስዎ እንቲ ፀልማት ብፀልማት እዩ እቲ ውግእ ዝጅምር ነይሩ። ከምኡ እንዳበለ ከዓ ክሳብ ናፅነት ኢና ኣቲና። ስለዚ ሶቪየት ሕብረት ንዓና ብቐጥታ እዮም ኣብቲ ግፍዒ ንዓና ኣሪኦምና። እንኮላይ ህዝቢ ኤርትራ ብምሉእ ማለት እዩ። ሕጂ ካብዞም 65,000 ስውኣት ንብሎም ነበርና ምናልባት ሶቪየት ሕብረት እቶም 50,000 ሲ ብናይ ሶቪየት ሕብረት ኣፅዋር ተወግኡ ክኾኑ ይኽእሉ እዮም። ኣነ ንገዛእ ርእሰይ ሓደ ካብኦም እየ ማለት እዩ። ስለዚ ሕጂ ሶቪየት ሕብረት ገዲፍና ንኣሜሪካ ንኹንን። ኣሜሪካ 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 እንታይ ገይሮምና? መጀመርያ ዝበደሉና ፅባሕ ንግሆ ኢሳያስ ኣብ ኣዲስ ኣበባ ምስ ከደ እኮ ሓደ ህዝቢ ኢና ኣይከሰርናን ኢሉ ንህዝቢ ኢትዮጵያ ፍቕሪ ክገልፆ ከሎ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ ኣይኮንኩምን ዝብል ሲ ታሪክ ዘይፈልጥ እዩ ክብል ከሎ እኮ እቲ ኣሜሪካ ቀደም ዝሃቡና ንዓና ኣብ ሓምሳታት ንብል ዘለና ንዑ እዩ ኣራጒድዎ ማለት እዩ እኮ። ግን ክሳብ ሕጂ ሶቪየት ሕብረት ዝገበሮ ግፍዒ ገዲፍና ናይ ኣሜሪካ ጥራይ ኢና ንዛረብ ማለት እዩ። ሶቪየት ሕብረት ዝገበሮ ግፍዒ ናብ ካልእ ክንሰግር ኣብዚ ግዜ ኣብዚ ዓመታት እዚ ብፍላይ ኩሉ ግዜ ድማ ብመዓልቲ ናፅነት መዓልቲ ስውኣት ክመፅእ ከሎ ብፍላይ ድሓን መዓልቲ ኣርእስትና ምስ መዓልቲ ናፅነት ምትእስሳር ዘለዎ ጉዳይ ስለ ዝኾነ ናይ መዓልቲ ናፅነት ክነተኩር ኢና። እዚ መዓልቲ ክመፅእ ከሎ ክልተ ተፃረርቲ ወገናት ኣለዉ። እቲ ሓደ ወገን ኣበይ ዘሎ ናፅነት ኢሉ ነቲ ኩሉ ነገር ዝኽሕድ ክሳብ ነቲ ተጋዳላይ እውን ዘነኣእስ ንስዉእ እውን ዘነኣእስ ወገን ኣሎ። እቲ ሓደ ወገን ከዓ ምስቲ መንግስቲ ኮይኑ ወይ ብውልቁ እውን ነቲ ውሁብ ሓቂ ዘኽብርን ዝቕበልን ኣሎ። ሕጂ ኣብቶም ከም ተጋደልቲ እውን ብዙሕ ምቁንፃብን ብዙሕ ነቓዕትን ብዙሕ ዘየድሊ ዘረባን ክዛረቡ ትሰምዖም ትኸውን ኢለ ዝግምቶ ኣብኦም ዘለካ ርእይቶ እንታይ እዩ? እዚ ኩሉ ተጋደልካሉ ክሳብ ክንድቲ ዝወረደ ምቁንፃብ ዝወረደ ዘለፋን ገለን ክወሃብ ከሎ እንታይ ይስምዓካ ንስኻ ከም ሓደ ህልው ተጋዳላይ እዚ ኩሉ ከዓ ዝረኣኻ ከም ምዃንካ መጠን ነቲ ናፅነት ምኽሓድ እውን ኣሎ ነቲ ሃገር ባዕላ ትፈልጥ ምባል እውን ኣሎ። እዞም ኩሎም ነገራት ከመይ እንታይ ይስምዑኻ ንዓኻ እንታይ ይስምዓካ? እቲ ምኽሓድ በዞም ተጋደልቲ ዲኻ ኢልካኒ ዋላ ብኹሉ? ዋላ ነቲ ሃገር እውን ኣይተድልን እንታይ ክትገብረልና ኣላ ኢልካ ዘረባ ኣሎ። ነቲ ተጋዳላይ ምኽሓድ ኣሎ፣ ነቲ ገድሊ ብኩሉ ምኽሓድ ኣሎ። እወ፣ እዚ ናይ ብሓቂ እቲ ዝዓበየ ጌጋ ንህዝቢ ኤርትራ ውሽጣዊ ድሌታቱ፣ ስምዒቱ፣ ኣበርክትኡ ዝጎድእ ነገር እዩ። ምኽንያቱ እዚ ህዝቢ እዚ ባዕሉ ተቓሊሱ ናጽነት ኣምጺእዎ እዩ፣ ተወዲኡ እዩ። ኣብ ክውን እንታይ ዝበሃል፣ ኣብ ክውን ኣይትዛረብ ጥፉእ፣ ኣብ ጥፉእ ኣይዛረብ ክፉእ ዝበሃል ኣሎ። እዚ ቀልዓለም ብዘይብሉ መንገዲ፣ ዕዉት ብዝኾነ መንገዲ ህዝቢ ኤርትራ ባዕሉ ዋግኡ ከፊሉ ህያው ገይርዎ እዩ። እዚ ዘይከሓድ ሓቂ እዩ። ዋላ ክትቃወም እንተኾንካ እውን ነዚ ኣብ ግምት ከእቲኻ ኣይኮንካን። ጌጋ ነይርዎ ዶ? እወ ነይርዎ። ምኽንያቱ መጀመርያ ተመክሮ እኳ እቲ በረኻ፣ እቲ ቃልሲ እውን እቲ ካልእ ማል እውን ክትሪኦ ከለኻ ማለት እየ። ሕጂ ነዚ ሽፍታ እዩ፣ ናጽነት የለን። ናጽነት እምበር ሽፍታ ኣይኮነን ተቓሊሱ። እዚ ኮነ እዞም ኩሎም መስዋእቲ ዝኸፈሉ ስድራ ቤታት ኢልካ፣ ኣሕዋት ኢልካ፣ ደቆም ኢልካ ነዚኦም እኳ ኢኻ ትጎድኦም ዘለኻ። ምኽንያቱ ንሳቶም ሲ ብንጹህ ልቦም ነቲ ቃልሲ ከይዶም ወጺኦሞ እዮም። ዋላ እቶም ብሓንሳብ ዝኣተና እቲ ድሕሪ ናጽነት ዘጋጠመና ጥልመት ይጋጢሙ። ካብኡ ሓተሪፉ ግን ህዝቢ ኤርትራ ክቡር ዋጋ ከፊሉ ነዚ ክቡር ናጽነት እዚ ውሑስ ገይርዎ እዩ። ስለ ዝኾነ እኮ ማሕበረሰብ ዓለም እውን ተቐቢሉ ኤርትራ ልኡላዊት ሃገር እያ ኢሉ እውን ባንዴራ ኣብቲ ናይ ሕቡራት ሃገራት እውን ተኺልዎ ኣሎ እዩ። ግን ገሊኦም ዕላማ ዘለዎም ክኾኑ ይኽእሉ እዮም። ምኽንያቱ ነቲ ህዝቢ ኤርትራ ክተናውዖ ኣለካ፣ ከተዋጃብሮ ኣለካ። ብኸምዝን ወዲ ከምዝን እናዛረብካ ኢኻ ጥራይ። ድሕሪኡ ግን እቲ ናጽነት ከ እቲ ልኡላውነት ሲ ኣረጋጊጽናዮ፣ እቲ ከም ሰባት ከ ነጻ ኮይና ዝብል ሕቶ ግን ኣብዚ ጥራይ ኢና ክንዛረብ ንኽእል። ምኽንያቱ ክንመሃር ዝግብኣና፣ መጻኢ ክምዕብል ዝግብኦ መንእሰይ፣ ክዓቢ ዝግብኦ፣ ህይወቱ ከመሓድር ዝግብኦ ኩሉ ነገር ተኾሊፉ ኣብ ጸልማት ኣትዩ። ዋላ እዚ ስደት እንድሕር ርኢኻዮ እኮ ክንዲ ዝኣክል ሰባት ክንስደት ይግብኣና ድዩ? ኣይግብኣናን። ኣብ ክንዲ ክንስደት ናጽነት ክኸውን ከሎ ካብ ዓድና ተበጊስና ኣብ ዝወፀ ዓለም ኣብ ዒድና ክንብለስ ኮልና እዩ ዘጸብቐና ነይሩ። እንተ ደኣ ጽቡቕ መራሒ፣ ጽቡቕ ዝኾነ መጻኢ ነይርና እንተዝኸውን ማለት እዩ። ስለዚ ሕጂ ነቲ ክውነት ካበየናይ ታሪኽካ ኢኻ ክትብገስ እሞ? ነዚ ጀጋኑ ተኸፈሎ መስዋእቲ ነቲ ናጽነት ክትክሕዶ ኣይትኽእልን ኢኻ። ግን ከም ሰብከ ንሕና ነጻ ዶ ኮይና ንዝብል ሕቶ ንሕና ኢና ተኣሲርና። እቲ ልኡላውነት መጺኡ፣ እዚ ዘሎ መሪሕነት ከዓ ጽባሕ ንግሆ ከያዛ እዩ። ዝመጽእ ወለዶ ግን በቃ ካልእ ዓለም ንክመጽእ ግን ካብ ብሕጂ ኩልና ክንቃለስ እዩ ዝግባኣና። እቲ ዘሕዝነካ እኮ ኣብኡ ግዜና ምጥፋእና እዩ። ነፍሲ ወከፍ እኮ ኣብዚ ቃለ መጠይቕ ተሪኢኻዮ ናይ ኣነ ዋላ ኣብዚ መንእሰይ ወለዶ ኣብዞም ዳሕራይ ደሓን እዮም ዝብሉ ኣብ ማስ ሜድያ ቀጻሊ ዝውዕሉ እኮ ኣብ ማስ ሜድያ ቀሪቦም ሲ ናይቲ ህዝባዊ ግንባር ኣብ ቃልሲ ዝገበሮ ጌጋ ከይተዛረቡ ፈጺሞም ነቲ ሜድያ ክሓልፉ ኣይክእሉን እዮም። ምኽንያቱ የብሎምን ትሕዝቶ። ትሕዝቶ እንተሊካ ዝሓለፈ ይኮንካ ዝዛረብ። እሱ ክስነድ ኣሎ። ከም ታሪኽ ኣብ መጽሓፍ ተሰኒዱ ኮፍ ክብል ኣለዎ። ሓቂ ሓሽ ብዘይ ቃል ዓለም መስዋእቲ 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 እንዳበልካ እውን ነዞም መስዋእቲ ነዞም ስዋኣትና ንገዛእ ርእሶም ንድሕሪት ከተሕስሮም እውን ኣይጽቡቕን እዩ። ዋጋ ከፊሎም እዮም መጺኦም፣ ክብሪ ይግብኦም፣ ኣብ ናይ ክብሪ ቦታ ክኣትዉ ኣለዎም። ጽቡቕ ክብሪ ቦታኦም ኣይረኸቡን ንሶም፣ እቲ ህዝቢ እውን ኣይረኸበን። ግን ነቲ ድሕሪት ዝነበረ ዝሓለፈ ቃልሲ ጌግኡ ኣሪምካ ብዛዕባ ጽባሕ ደኣ ክትሓስብ ኣለካ እምበሪ፣ እዚ ሓደ ካብቲ ንህዝቢ ኤርትራ ንኩልና ሰላም ከሊእና ዘሎ መንገዲ ንሱ እዩ። ሽፍታ ትብል እዚ ናጽነት ህያው ኣይኮነን። ዘሕዝነካ ፍጻሜ እዩ። ጽቡቕ። ካብዚ ናይ ናጽነት ውጽእ ኢልና ናብቲ ሕጂ ዘሎ ኩነታት ክንኣቱ ኢና። እንድሕር ኣብቲ ናይ ናጽነት ትብሎ ነገር ኣሎ ኮይኑ ክሰምዓካ ክኽእል እየ፣ ንእሽተይ ግዜ ክህበካ ክእል እየ። ካብኡ ሓሊፉ ግን እንድሕር ደኣ ማለት ዝውዳእ ኣይኮነን፣ ብመጠኑ ኣቐርጡ ኣቢልና ክነቕርቦ ስለ ዘለና ዝተወሰነ ርእይቶ፣ ዝተወሰነ መረዳእታን ተመክሮን ወይ ከዓ ዝኽርን ክነካፍል ስለ ዘለና እምበር፣ እቲ ዓውዲ ሰፊሕ እዩ፣ ብዙሕ ከዛረብ ይኽእል እዩ፣ ተመክሮ እውን ኣብ ቦትኡ ኣሎ ማለት እዩ። ስለዚ ናብ ናይ ጽምዶ ክንከይድ ኢና። ኣብዚ 34 ዓመት ናይ ናጽነት ግዜ እዚ ሕጂ ዝብዕል ዘሎ ሓደ ካብቲ ፍሉይ ዝገብሮ፣ እቲ ምስ ወገን ኢትዮጵያ ወይ ምስ ወገን ዶክተር ኣብይ ኣሕመድ ዝነበረ ርክባት ናብ ምብታኽ ገጹ ከይዱ፣ በንጻሩ ምስ ህወሓት ጽምዶ ይግበር ከም ዘሎ ዋላ እኳ ወግዓዊ እንተዘይተገልጸ፣ ወግዓዊ ዝረኣናዮ እንተዘይሃለወ፣ ግን ኣብቲ ዘይወግዓዊ ወግዓዊ ዝመስል ንጥፈታት ይካየድ ኣሎ፣ ጽምዶ ዝብል ማለት እዩ። ንስኻ ከመይ ትሪኦ ኣለኻ ነዚ ነገር እዚ? ርእይቶኻ ብዛዕባኡ እንታይ እዩ? እዚ ጽምዶ ሓሶት እዩ። ሓሶት እዩ ማለተይሲ ኣርተፊሻል ኢልካ ኢኻ ክትዛረበሉ ትኽእል። ልክዕ እቲ ጽምዶ ይግበር ከም ዘሎ እኮ ይንገር ኣሎ እንድዩ በቶም ኣክቲቪስት ጌርካ። ሓቀኛ ጽምዶ መዓስ እዩ ዝመጽእ? መምጸገመካ ምፀገመካ ኣይኮነን ፅምዶ ዝመፅእ። ናይ ብሓቂ ብደም እናተደለኻ ከለኻ ስለምንታይ ኢኻ ትፃመድ? ንኣብነት ህዝቢ ኤርትራ ሲ 20 ዓመት ክሳብ ትማሊ ናይ ውዕል ሰላም ዝገበረሉ እዋን ሲ ባድመ፣ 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 ወያነ፣ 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 ወያነ እንዳበልና ሓሊፍናዮ። ወያነ መቃብርካ፣ መቃብር ስዋኣትና ፍሒሮም ዘራኸሲኦም ክሳብ ዝለዓለ እቲ ፍንፉን ዝኾነ ፀባት ክሳብ ዓብዩ ተነጊርና። እዚ ኩሉ መንእሰይ ከዓ ንእምርኡ ብኸምኡ እዩ ቃሪፅዎ ዘሎ። ስለዚ ሕጂ ምፅእ ኢልካ ምስ ወያነ ፅምዶ እዩ ኢልካ ከተቀራርቦ ከመይ ገይሩ ክኸውን? እሶም ከ ወያነ ንባዕሎም ትማሊ ትማሊ ጀኖሳይድ ገይሮምልና፣ ጀኖሳይድ ገይርና፣ ሰራዊት ኤርትራ ከምዚ ግፍዒ ገይርና ክብሉ ፀኒሖም ከመይ ገይሮም ዝፃመዱ ኣለዉ? ወያ ጀኖሳይድ ኣይገበረን ሰራዊት ኤርትራ ኢሎም ንገሩና። መንግስቲ ኤርትራ ኸ ኖ መቃብር ኣይፈሓረን ከዓ ይበለና። እቲ ገበናት ኣይተገበረን ድሕር ኮይኑ ብዛዕባ ፅምዶ ትሓስብ። እንተዘይኮነ እዚ ትማሊ ህዝቢ ትግራይ ንዓና ጀኖሳይድ ገይርና እዩ ሰራዊት ኤርትራ ዝብሎ ዘሎ እኮ ፅባሕ ንጎን ዝመፅእ ወለዶ ዕዳ እዩ። ዝመፅእ ዕዳ ወለዶ ከዓ ሕጂ ሸፍኖ ሸፍኖ ጌርካ ኣይኮንካን ትገብሮ። ምክንያቱ ሲ እቲ ኣቐዲምካ ነዚ ህዝቢ እዚ ኣብ እምኑ ዘምፃኻሉ ጉዳይ ዝመፅእ ማለት እዩ። ሕራይ ንሱ ከዓ መፅዩ ናይ ውዕል ሰላም ምስ መፀ ከዓኒ ምስ ኣብይ ከዓ ፍቅሪ ንፍቅሪ፣ ፍቅሪ ያሸንፋል ተባሂሉ ኣይትቕረቡና እዩ ወያነ ክጠፍእ ዘሎ ውድብ እዩ ተባሂሉ ከዓኒ መዓት መስዋእቲ ተኸፊልዎ። ሕጂ ከዓኒ ኣይ ዓመት ኣይ 2 ዓመት ከዓኒ ግምጥል ኢልካ ከዓኒ ብልፅግና እዩ ፀላኢና፣ ወያነ ኣሕዋትና እዮም። ዋ፣ ናበይ ኢና ክንገብሮ? እዚ ህዝቢ እኮ እንታይ ጌርና መሲሉካ? ተዋጃቢሩ። ሕጂ ኣይ ናይቲ ሓቂ እውን ምፍላይ ስኢኑ ማለት እየ። ምክንያቱ ብሕቶ መልክዕ ከምፃ እዛ ርእይቶኻ ወይ ሕቶ ከእትወላ እሞ ድሓር መሊስካ ከተብርሃ። ብወገን ኢትዮጵያ፣ ብወገን እቲ ብልፅግና ዝበሃል ፓርቲ ወይ ብወገን መንግስቲ ናይ ኢትዮጵያ ንበሎ፣ ፓርቲ ኣገዳሲ ኣይኮነን። ብወገን መንግስቲ ኢትዮጵያ ንኤርትራ ዝዓለመ ወይ ንወደባት ወይ ከዓ ንባሕሪ ዝዓለመ ብዙሕ ክበሃል ፀኒሑ እዩ። ክሳብ ናይ ቃላት ኩናት፣ ናይ ቃላት ወራር እውን ክካየድ ፀኒሑ እዩ። እዚ ንኤርትራ ስግኣት ከም ዝኾና ክዝረብ ከዓ ፀኒሑ እዩ። ብዘይ ብኡ ብወገን ህወሓት እውን ሕጂ ብዚ ግዜ እዚ ብፍላይ ድማ እሱ ከም ፓርቲ እውን ኣብቲ ናይ ኢትዮጵያ ሕገ መንግስቲ ከም ዝተሰረዘ ክንገር ፀኒሑ ኣሎ ወይ ዜናዊ ሰሚዕና ኣለና። ብወገን ኢትዮጵያ ዝመፅእ ዘሎ ስግኣት ዝፈጠሮ ምሕዝነት ወይ ዝፈጠሮ ፅምዶ እዩ ዝብሉ ኣለዉ። ሕጂ ብናትካ ኣናብባ ኤርትራ ብልክዕ ካብ ናይ ኢትዮጵያ ሓይሊ ፈሪሓ ድያ ከምኡ ትገብር ዘላ? ዋላስ ንሳ ባዕላ ትደልዮ ወይ እቲ መራሒ ዝደልዮ ካልእ ሴራ፣ ካልእ ክፋእ ስለ ዘሎ እዩ? ህወሓት ከ ብልክዕ እቲ ትማሊ ንግሆ ጀኖሳይድ ፈፂሙ ንዝብሎ ዝነበረ ሰራዊት ከድሕኖ ስለ ዝደለየ ድዩ ዝፅግዖ ዘሎ? ዋላስ ካልእ ክፍኣት ወይ ካልእ ሴራ ስለ ዘሎ እዩ? ንስኻ ከመይ ኢኻ ተንብቦ? ሕጂ እቲ ብወገን ኢትዮጵያ ዝመፅእ ናብ ኤርትራ፣ ብፍላይ ድማ ምስ ወደብን ምስ ባሕርን ተተሓሒዙ ዝመፅእ ወይ ክበሃል ብዛዕባ ዝፀንሐን፣ ማለት ዘይግሁድ ውሽጠ ውሽጢ ክህሉ ዝኽእል እውን ኣብ ግምት ኣእቲኻ፣ ንሱ ስግኣት ኮይኑ ኣይርከብን ዶ? ነዚ ሕጂ ዝገብርዎ ዘለዉ ምኽንያታዊ ኣይከውንን ዶ? ብናትካ ኣናብባ። እዋ፣ ሕጂ እንታይ መሲሉካ? እዚ ናይ ፀላኤ ፀላኤኻ ዶክተር ኣብይ ምስ መንግስቲ ኤርትራ ተባኢሱ ኣሎ። ዶክተር ኣብይ ምስ ህወሓት እውን ተባኢሱ ኣሎ። ምክንያቱ ክሳብቲ ናይቲ ውድብ ፖለቲካዊ ህላወ እውን ሰሪዝዎ ኣሎ። ኣብ ርእሶም 42 ጀነራላት ከይተረፈ እገዳ ገይሩ ኣሎ። ስለዚ እቶም ሰበ ስልጣን ናይ ህወሓት ናይ ህላወ ጉዳይ እዩ ዘለዎም ማለት እዩ። መንግስቲ ኤርትራ ከዓኒ ምስ ኢሳያስ ዘለዎ ግርጭት፣ ምስ ዶክተር ኣብይ ዘለዎ ግርጭት ከዓኒ ንክፈትሖ እንተኮይኑ ወያነ ምስኡ መፃምድቲ ክኸውን ኣለዎ። ኣብዚኣ ዘላታ ሕቶ፣ ማለት ወገን ኤርትራ ብወገን ኣብይ ንዝመፆ ዝኾነ ይኹን ነገር ክብድህን ክምክትን ኣይክእልን ድዩ ኮይኑ? እታ ኤርትራ ዓቕሚ የብላን ድያ ኮይና? እዋ፣ ሕጂ ብራ እንታይ መሲሉካ? ስግኣት ኣለዎ መንግስቲ ኤርትራ። ዓቕሚ ይኮነን ተሳኢኑ ዘሎ። ዓቕሚ እኮ ነዚ ህዝቢ ኤርትራ ኣብ ክልተ መቃቂልካ እንድሕር ከፋፊልካ ከፋፊልካ፣ ገሊኡ ከም ስደት፣ ገሊኡ ብማእሰርቲ፣ ብስቅያት፣ ብመናባብርኡ፣ ብኩሉ ሙሉ ኣሲርካ ተንብሮ ተኾንካ፣ ፅባሕ ንግሆ ንዓኻ ደው ከም ዘይብልካ ፈሊጥካ ኣለኻ። እዚ ስግኣት ኣሎ። ብሓፈሽኡ እዚ ናይ ኣብይ ናይ ባሕሪ ባሕሪ ዝብል እውን መበገሲኡ ከዓ እንታይ ኢኻ ክንብል ኣለና። ምክንያቱ ኣብ ስዑዲ ዝገበሮ ውዕል ግደፎ፣ እቲ ቀዳማይ ውዕል፣ ኣብ ዳሕራይ ውዕል እኮ ኢሳያስ ምስ ወዱ በይኑ ጥራይ ይርክብ ገይሩ ነይሩ። በይኑ ንወዱ ጥራይ ሒዙ ከይዱ ነይሩ። እንታይ እዮም ተባሂሉ? እንታይ ንፈልጥ? እንታይ ኮይኑ እዩ ዶክተር ኣብይ ከ ሕጂ ባሕሪ ባሕሪ ዝብል ዘሎ? ምክንያቱ ኣብቲ ኣብ ኢትዮጵያ ተገበረ ርክብ እኮ ኣነን ኢሱን ክንድመር ከለና ዓሰብ ንማቐል እዩ ዝብል ነይሩ። ክሳብ ከምኡ፣ ክሳብ ካርታ ናይ ኤርትራ ቆሪፆም ኣብ ዝርእዩ ነበሩ መንግስቲ ኤርትራ ዝዛረቦ ዘረባ ኣይነበረን ማለት እዩ። ስለምንታይ እዩ ቀደም ኣብ ግዜ ወያነ ባሕሪ ባሕሪ ዘይለዓል ነይሩ፣ ሕጂ ኣብ ግዜ ኣብይ ተላዒሉ? ንሕና ዘይንፈልጦ ምስጢር ኣሎ። ብዛዕባ እቲ መንግስቲ ኤርትራ ዘይምእማን ግን ምስቲ ህዝቢ ኤርትራ ኣብ ክልተ ተመቒሉ እዩ። ብደጋፋይ፣ ተቃዋማይ፣ ናብ ስርዓቱ እውን እምነት ኣጥፊኡ። ኣብቲ ናይ ውዕል ሰላም ከይተረፈ እኮ ህዝቢ ኤርትራ ብምሉእ ሰላም መፂኡ ኢሉ በቲ እናዘመረ በቲ ካልእ ወፃኢ እዩ ዝኸይድ ነይሩ። ንኣዲስ ኣበባ ንኢትዮጵያ እዩ ዝኸይድ ነይሩ። ስለዚ ሕጂ እቲ ስግኣት ካበይ ዝመፅእ መሲሉካ? እቲ ህዝብን ሰራዊትን ምሳይ የለን ካብ ምባል እንተዘይኮነ ህዝቢ ኤርትራ ወናም ዝኾነ ሃገራዊ ፍቕሪ ዘለዎ ናይ ብሓቂ ኣሰር መስዋእቲ ለቧም ስውኣቱ ክዕቅብሲ ድልው ህዝቢ እዩ። ዋላ ሕጂ እዚ ዓሰብ ክመፅእ ከሎ እኮ ይኣምን፣ ተቃዋማይ ደጋፋይ ብምሉኡ ኣብ ጎኒ መንግስቲ ኤርትራ ኮይኑ ዘው ክብል ምዃኑ ርዱእ ነገር እዩ። ኩልና ብሓንሳብ እውን ክንቃወሞ ዘለና ርእሲ እዚ። ግን ነቲ ህዝቢ ከተመሓድሮ እንድሕር ዘይክኢልካ፣ እንድሕር ክትከፋፍሎ ፀኒሕካ፣ ከተቐንዝዎ ተፀኒሕካ፣ ፅባሕ ንግሆ ምሳኻ ደው ኣይብልኒ። ካብዚ እዩ ስግኣት ዝመፅእ ዘሎ እቲ ናይ መንግስቲ ኤርትራ ማለት እዩ። ሕራይ እሞ እቲ ዝገብርዎ ዘለዉ ብፅምዶ ንስኻ ብኣሉታ ዝገለፅካዮ ወይ ከዓ ኣርቲፊሻል ዝበልካዮ ንሱ ኸ ንመን እዩ ከድሕን ዝኽእል ወይ ንመን ከድሕን እዮም ትፅቢት ዝገብሩ ዘለዉ? ንኤርትራ ወይ ነቲ ስርዓት ወይ ንህወሓት ወይስ ከዓ ንክልቲኡ ከድሕን ይኽእል እዩ ብናትካ ኣናብባ? እንታይ ድዩ መሲሉ እኮ ሕጂ እኮ እቲ ንምድሓን ጥራይ ዘይኮነ ከም ዕላማ ንዓይ ከም ዝርድኣኒ ንፋኖ ንገዛእ ርእሱ ብኤርትራ ተሓጊዙ ዝኸይድ ሰራዊት እዩ። እዚ እንድሕር ናይ ትግራይ ተሓዊስዎ፣ ናይ ኤርትራ ሰራዊት ተሓዊስዎ፣ ኣብ ኦሮሞ እውን ነዚ ናይ ኦሮሞ ምንቅስቃስ ግንባር ሓርነት ኦሮሞ እውን እንታይ ዓይነት ምትእስሳር ኣለዎም ኣይንፈልጥን። ስለዚ ምእንቲ ርእሱ እቲ ናይ ኢትዮጵያ ቁጠባ ከዓ ወዲቑ እዩ ዘሎ። ብኡ መንገዲ ከዓ እቲ ውግእ ደኣ ሓደጋ ኣለዎ። ናይ ዘበነ ቴክኖሎጂ እዩ። ብቴክኖሎጂ እዩ። መንግስቲ ኤርትራ እውን እንታይ ተዛሪቡ ኣሎ ብዛዕባ እዚ ንፈልጦ ጉዳይ የለን። እቲ ዝኽፈል ካልእ እዩ። ግን መንግስቲ ኤርትራ ህዝቢ ወይ ሰራዊት ድሉ ከም ዘየለ ተረዲኡ ኣሎ። እንታይ ምባል መሲሉካ? ትማል ስማ ኣብ ትግራይ ጠፍኡ ኣሕዋትና መንእሰያት እኮ ክሳብ ሕጂ ስድራ ቤቶም ኣይተረድኡን። 5 ዓመት ገይሮም። እሶም እንድሕር ዘይተረዲኦም ሲ ሕጂ ንውግእ ተዛሪኻ ከመይ እዩ ክዋግኣልካ? ምክንያቱ መሻኪል ኣዴታት እኮ ከብደን ሓቂፈን ዝፅበያ ኣለዋ። 3 ዓመት ድዩ ገለ ኮይኑ ዝመስለኒ ክሳብ ሕጂ። ስለዚ ካብዚ ስግኣት እዩ ዝናህና ንዓይ ከም ዝርድኣኒ። እንተዘይኮነ ንሕና ምስኦም ካብ ምፅመድ ቅድም መንግስቲ ኤርትራ ናይ ብሓቂ ፅምዶ ተልዎ እኮ ቅድም ኤርትራዊ ንኤርትራዊ እዩ ክፃመድ ዘሎ። መዓት ጀጋኑ ኣብ ትሕቲ ጉድጋድ ኣስፊርካ ምስ ስድርኦም ዘይተራኽቦም ኣሲርካ ኣብ ደገ ተቃዋማይ ደጋፋይ ኢልካ ቅድም እዚ ኢኻ ፅምዶ ክትገብር ዘለካ። ብድሕሩ ካልእ ኣርእስቲ ኸውን። ምስ ወያነ እውን ንገዛእ ርእሱ እኮ በቲ ናይ ፌደራል ስርዓት እኮ ተሪኢኻ ክልል እዩ ኖ። ምስ ሓደ ክልል እኮ ሕጋዊ ሓላፍነት እውን የብልካ። ንስኻ ክትሰማማዕ ዋላ ወያነ ምስኻ ክሰማምዑ። ስለዚ ክልቲኦም በብፀገሞም እንዲዮም ዝሰማምዑና ዘለዉ። ህዝቢ ምስ ህዝቢ ፅምዶ ክንገብር መርሓባ። ህወሓትን ህግደፍን ፅምዶ ክገብሩ ግን ንዓና ንጥፍኣትና እዩ። ስለዚ እቲ መንግስቲ ኤርትራ ካብ ስግኣት ኣይመስለንን። ስግኣት ናይ መንግስቲ ኤርትራ ካበይ ዝብገስ መሲልካ? ህዝብን ሰራዊትን ምስ የለን። ኣብ ግዜ ወራራት ዝነበሩ ናይ 98 እኮ ባዕሉ እኳ ህዝቢ ኤርትራ ሓፍ ኢሉ ሃገረይ እናበለ ናብቲ ውግእ ዘሊሉ ዘሊሉ ኣትዩ። ምስ ሙሉእ ወኑን ድልየቱን ሓደ ሰብ ከይተረፈ ማለት እዩ። ድሕሪኡ ግን እቲ ህዝቢ እናመረሮ፣ ኣተሓዛ እናኸፍኦ፣ ብማእሰርቲ፣ ብስደት፣ ብኩሉ ነገር ምስ መረሮ ግን ሕጂ መን እዩ ህይወቱ ክኸፍለልካ? ስለዚ ህዝቢ ኤርትራ ናይ ብሓቂ ንመሬቱ ገጥ ኢሉ ክከላኸል ሓላፍነት ኣለዎ። ኢሳያስ ዋላ ይሃሉ ብዘየገድስ። ምክንያቱ ንሕና ትማሊ ቀያሕቲ ስውኣትና ሂብና ዘምፀያ ሃገር ብኣንፃር ናይ ኢሳያስ ኢልካ ሕጂ ኖ ዝበሃሎ ጉዳይ ኣይኮነን። ክንምክት ኣለና። ነዚ መኸተ ናይ ፀላኢ ንባሕሪ ዘለዎ ሕልሙ ኣምኪና ድሕሪኡ ኸዓ ናይ ኢሳያስ ሕቶ እውን ጎኒ ጎኑ ክንገድፎ ዘይብልና እዩ። ሕራይ፣ እቲ ግዜ እናተወደአ እዩ። ዝነበረና ግዜ ስለ ዝተወደአ ብዙሕ ሕቶታት ኣይክህልወንን እዩ። ተወሳኺ ኣብዚ ነጥቢ እዚ ክትብሎ ትደሊ እንድሕር ኣሎ ዕድል ክህበካ እየ። ካልእ ግዜ ምስ ስፍሕ ዝበለ ናይ ገድሊ ተመክሮኻን ብዛዕባ ህሉው ኩነታት መረዳእታኻን ከምዚ ሕጂ ተካፍለና ክዕድመካ ክፍትን እየ ከም ሰናይ ፍቓድካ ማለት እዩ። ንሎሚ ግን ስለ ዝሃብካኒ ግዜ፣ መረዳእታ፣ መልሲ፣ መብርሂ ኣመስግነካ። ተወሳኺ ገለ ተወሳኺ ማለት ኣነ ዝረሳዕክዎ እንድሕር ኣሎ ኮይኑ ክትብሎ ትደሊ ዕድል ክህበካ። ኣነ ንህዝቢ ኤርትራ ብፍላይ እዚ መንእሰይ ወለዶ ሓላፍነቱ ክዋፅእ ኣለዎ። ዋላ ነቲ ስርዓት ደግፎ። እንታይ ይገብረለይ ኣሎ በል፣ እንታይ ይጎድሎ ኣሎ፣ ንዝገበሮ ጌጋ ከዓ ኣርሞ። ጥራይ ዝተባሃልካ ጌርካ ኣይኮንካን ክትከይድ ዘለካ። ክትድግፎ ኣለካ፣ ክትነቕፎ ኣለካ፣ ክትከሶ ኣለካ። እዚ ትጋገ ኣለኻ ክትብሎ ኣለካ። ኣነ ርሑቕ ከይከድና እዞም ሕጂ ኣብ ዝሓለፈ ናይ ቅድሚ 3 ዓመት ኣብ ዝውግእ ዝጠፍኡ መንእሰያትና ወለዶም ከብደን ሓቒፈን ዝፅበዮም ኣሎ በብነብስና ንረኣዮም። ምኽንያቱ ሓደ ውላድካ እንድሕር ዘጋ ሓዲሩ ደሃይ ዘይብልካ ኣበይ ከይዱ ተኣሲሩ ድዩ ጠፊኡ ድዩ ኢልካ እስኻ ትሻቐሎ፣ እዘን ኣዴታት ክሳብ ክንደይ ከማን ከብደን ሓቒፈን ኣለዋ። እሱ ጥራይ ኣይኮነን። ኣብዚ ላምፓዱዛ ልዕሊ 10 ዓመት ዝገበሩ 360 ኣስከሬን ኣሎ። እዚ ንዓዱ ንክኣቱ ንገዛእ ርሱ ዋ ኣበይ ኢና እኮ ጠፊእና ኣሎ። እንታይ ኢና ክንገብር ዘለና? እንታይ ኢና ክንገብር ዘይብልና? ምኽንያቱ ሲ ኩሉ እቲ ኣብ ቤተክርስትያን ዝመላለስ ኣማኒ ዝበሃል ከዓኒ ትማሊ ትማሊ ጳጳስ ተኣሲሩ ምስ ሞተ እውን ክሓዝነሉ ይከኣለን። ናበይ ገፅና ኢና ንኸይድ ዘለና? ምኽንያቱ ብፍላይ ኣማኒ እንድሕር ኮንካ ናይ ኣምላኽ ሰብ ኢኻ። እስኻ ኢኻ መገዲ ስነ ስርዓት፣ መገዲ ፅቡቕ ስነ ምግባር ክትሕዞ ትኽእል መስለኒ። ስለዚ ኣነ ብሓፈሹ ንሕና ከም ህዝቢ ኣብ ደጋፋይ ኣብ ተቃዋማይ ኣብዩ ኮናን ክነብር ዘለና። ዋላ እዚ ኣብ ደገ ዝሪኦ ዘለኹ ምዕባለ እንድሕር ሪኢኻ ብበዓልቲ በዓል ናፅነት ትበሃል፣ ብመዓልቲ ስውኣት፣ ብባንዴራ፣ ዋ እሱ እኮ ቀስ ኢልካ ዳሕራይ ዝመፅእ ግዜ እዩ። ኣብኡ ግዜ ትቐትል። ቃንዛ ናይ ህዝቢ ኤርትራ እዩ ክርዳእካ ዘሎ። ሕጂ እንታይ ይርዳእኒ ኣሎ? ክትቋወም ከለኻ ቃንዛኻ ኣይኮነን ከቋወመካ ዘሎ። ቃንዛ ናይ ህዝቢ ኤርትራ እዩ። ንሕና ክንጋደል ኮልና ሽሻይ ብዘይ ቀልዓለም ክነግረካ ኣነ ንዓና ዝወለደና ዋላ ምስ ደገዛውተይ ክንጋደል ኢና ክንከይድ ኮልና ካብ ገዛ ካንሻ ኢና ወፂና ነንነብስና ንዓና ኣብ ገገዛና ዝኾነ ፀገም ኣየጋጠመና። ግን እቲ መቃብር ናይ እንዳ ማርያም ኣብ ጥቓና ስለ ዝነበረ እዚ ኩሉ ኣብ 75 ዕግርግር ዘጋጠመ ዝቕተሉ ዝነበሩ ንፁሃት ሰባት ኣብኡ ይቕበሩ ስለ ዝነበሩ ብሲግሬቶ ገይሮም እዚ እናረኣና ኢና። ኣብ ካልእ ከዓ ንሰምዖ ነርና ናይ ካልኦት ዓድታት ከዓ ንግፍዒ ንወዲ ግፍዒ ባ እዚ ጎበዝ ዘዋዘየ ዓዱ ከይሓዘ ዝብል ደርፊ ነይሩ ሽሙ። ልክዕ እዩ፣ ብስምዒት ኢና፣ ነቲ ስምዒት እውን ሕጂ እዚኦም ብስምዒት እዮም። ዋ፣ ስምዒት እውን እኮ ንባዕሉ ኣበርክቶ ኣሎ። ሰብ እኮ ስምዒት ከይሓዞ ክቃለስ ኣይክእልን እዩ። እዚ እዩ ጋዲድና። እቲ ንዑ ሽዑ ተጋደልናዮ ግዜ ሎሚ ህዝቢ ኤርትራ ክገብሮ ዝግብኦ እዩ። ህዝቢ ኤርትራ ከምዚ ንሕና ሽዑ ብስምዒት ዝኸድና ከምኡ ዓይነት ሰብ እዩ ዝደሊ። ሕጂ ርድኢት ክህልዎ ዝበለፀ እንድዩ፣ ተረዲኻኒ? ግን እቲ ስምዒት ከዓ ንባዕሉ ነቲ ቃንዛ ኢኻ ክትሪኦ ዘለካ። ሎሚ ህዝቢ ኤርትራ ኣያ ይደሊ። ቀደም ግን ወለድና እኮ ባዕሎም ሰሪሖም ኣናብሩና ነይሮም። ሎሚ ግን ስድራ ቤት ኣቦ ወፊሩ ምስ ደቁ እንድሕር ብምሉኦም ወታደራት ተቐይሮም ቲ ስድራ የላን። ስድራ ዘየላ ከዓ ስነ ምግባርና፣ ባህልና፣ ክብርና ኩሉ ይጠፍእ ዘሎ። ኣነ ሕጂ ፍቕሪ የድልየና፣ ሰላም የድልየና። ብቐንዱ ከዓ ንሕና ክንቃለስ ዘለና ኣብዚ ደለይቲ ፍትሒ ኣብ ገለገለ ሜድያ ዝሰምዖ እዚ ፀርፊ ነቶም ደገፍቲ እዚኦም ባራዩ ጥሪት ህግደፍ ፓፓጋሎ እንዳበልካ እንታይ የድልየካ? እዚ ኣየቀራርበካን እዩ። ኣብ ህልኽ የእትወካ። መሊሱ ነቲ ቃልስና ከ የናውሖ። ዘይንገድፎ ንዖም ካብ ምፅራፍ ዘይንገድፎ ዘምፅኣና እቲ ክንቃለሶ ክንጉስጉሰሉ ዘለና ጥራይ ዘይንገብር። ስለዚ እዚ ጌርና ንሕና ኩልና ብሓባር ኣብ ፀበበ መኣዲ ንመፅኣሉ መንገዲ ንፍጠር። እቲ ቃንዛ እውን ንሶም ንቁንዘውዎ ከለዉ ግን ኣብ ህልኽ ከዓ ኩልና ከዓ ህዝቢ ኤርትራ ከዓ ዝያዳ ዋጋ ክፍል ኣሎ። ኦኬ። ነዚ ኣነ እየ ዝብል ኣብ መጨረሽኡ ኩሉ ነገር ገዲፍና ቀዳምነት ናይ ህዝብና ሽግር እንዳረኣና ነፅብቦ ይብል ማለት እዩ። ተረዲኒ። የቐንየለይ ስለ ግዜኻ፣ ስለ መረዳእትኻ፣ ስለ መብርሂኻ። ገዲም ተጋዳላይ ኣባል 525 ተኸስተ ተስፋማርያም ካብ ሽወደን፣ ስለ እቲ ዝሃብካኒ ግዜ የመስግነካ። ካልእ ግዜ ተመሳሳሊ ዛዕባ ክንራኸብ ተስፋ ክገብር እየ። ንሎሚ ግን ሰላም ምሸት።